እሺ ሓፃር መልእኽቲ እያ እዚኣ ኣብ ፍትሓዊ ስነ ስርዓት ቁፅሪ 137 ተደንጊጉ ንረኽቦ ጉዳይ ኣብ ከይዲ ክርክር ናይ ፍትሐ ብሔር ናይ ፅሑፍ መረዳእታ መዓዝ ክቐርብ ኣለዎ ዝብል ተደንጊጉ ንረኽቦ ማለት እዩ። ኣብዚ እዚ ዓንቀፅ እዚ ምስ ፍትሓዊ ስነ ስርዓት ቁፅሪ 145 ብጥምረት ክረአ ከሎ ኣብ ፍትሐ ብሔር ክርክር ናይ ፅሑፍ መረዳእታ ምስ ክሲ ምስ መልሲ መጀመርያ ክቐርብ ትፅቢት ይግበር። እዚ እንተዘይተኻኢሉ ድማ ብመሰረት ፍትሐዊ ስነ ስርዓት ቁፅሪ 145 ብና ቤት ፍርዲ ትእዛዝ ክሰሓበልካ ክተመልክት ብድሕሪኡ ድማ ያው ብትእዛዝ መሰረት በቶም ትእዛዝ ዝፍፅሙ ዝተኣዘዙ ኣካላት ክሳዕ ዝመፅእ ተፀቢኻ እቲ መረዳእታ ቅቡል ዝግበረሉ ከይዲ እዩ። ካብዚ ወፃኢ ድማ ያው ምስ ክሲ ይኹን ምስ መልሲ ኣብ መጀመርያ ዘይቀረበ ናይ ፅሑፍ መረዳእታ ኣብ ናይ መጀመርያ ቆፅሮ መዓልቲ ምቕራብ መሰሉ ምዃኑ ኣብ 137 ንኡስ 1 ተደንጊጉ ንረኽቦ ማለት እዩ። ስለዚ ኣብ ከይዲ ክርክር ዘለዉ ሰባት እዚ ዓንቀፅ እዚ ሪኦም ንክርክሮም ዝድግፎም ናይ ፅሑፍ መረዳእታ ብሰለስቲኡ መንገዲ ናብ ቤት ፍርዲ ከቕርቡ ከም ዝኽእሉ ምርዳእ የድሊ ማለት እዩ።